شالوم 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 بيتسب እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ኣነ ኣኹም ሰላሕ ኣዲኔ እዚ ዝበለጸ ቃል ንዝበለጸ መዓልቲ ድብል ፕሮግራምና እዩ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና ሎም እንካፈሎ ቃል ኣእምሮ ክርስቶስ ዝብል እዩ ኣእምሮ ክርስቶስ ሪኹም ኣሕዋት ክርስትና ናይ ክርስቶስ ህይወት ብናይ ክርስቶስ ኣእምሮ ትነብሮ ህይወት እዩ ክርስትና ናይ ክርስቶስ ህይወት ብናይ ክርስቶስ ኣእምሮ ትነብሮ ህይወት እዩ ጳውሎስ ከም ተዛረበ ኣነ ኮንኩን ዝነብር ዘለኹ ክርስቶስ ኣባይ ኢሉ ክርስቶስ ኣባኹም ድማ ተስፋ ክብሪ ኢሉ ቆሎሴ ስለዚ ክርስትና ዝምጥኖ ኣእምሮ ናይ ክርስቶስ ጥራሕ እዩ ነዛ ሓድሽ ህይወት ኣቲናዮ ዘለና ንዕኡ ዝምጥን ኣተሓሳስባ ንዕኡ ዝምጥን ኣእምሮ ናይ ክርስቶስ ኣእምሮ እዩ ስለዚ ነብስ ወከፍ ክርስቲያን ብምሕዳስ ሓሳቡ ኣእምሮ ክርስቶስ ክለብስ ሓሳብ ክርስቶስ ክሕዝ ይግብኦ እዩ ማለት እዩ መጽሓፍ ቅዱስ ከም ዝብል ቀዳማይ ቆሮንቶስ ምዕራፍ 2 ጥቅስ 15 እግዚአብሔር ክምሁሮ ኢሉ ሓሳቡ ዝፈለጠ እንታዋዩ ንሕና ግና ሓሳብ ክርስቶስ ኣሎና እምበኣርሲ ነቲ መንፈሳዊ ንኩሉ ይምርምር ንሱ ግና በሓደ እኳ ኣይምርመርን ኢሉ ሪኢኹም ኣሕዋት ንሕና ሲሉ ሓሳብ ክርስቶስ ኣለና ኢሉ እዚ ሓሳብ ክርስቶስ ኢሉ ዘሎ ልዒልኩም ተደኣምቢብኩሞ ድማ ሓሳብ ክርስቶስ ኣብ ሰብ ዘሎ ዘይኮነ ኣብ ኣምላኽ ዘሎ ዝፈልጥ ሓሳብ እዩ ብኻልእ ኣዘራርባ እንተደኣ ናይ ክርስቶስ ሓሳብ ኣለና ኮይኑ ኣብ ኣምላኽ ዘሎ ሓሳብ ዳኢና ንፈልጥ እምበር ኣብ ሰብ ዘሎ ሓሳብ ኣይኮንና ንፈልጥ ስለዚ እዚ ናይ ክርስቶስ ሓሳብ ወይ ድማ ናይ ክርስቶስ ኣእምሮ ብኡ ብዛዕበና መጠን ኣብ ህይወትና ዝመፁ ዓበይቲ መኽሰባት ኣለዉ እንተደኣ ብምሕዳስ ሓሳብና እንዳተለወጥና ካብ ናይ ሰብ ኣተሓሳስባ ናብ ናይ ክርስቶስ ኣተሓሳስባ ክንሳገር እንተደኣ ጀሚርና ንህይወት ብናይ ክርስቶስ ኣእምሮ ክንሪኣ እንተደኣ ጀሚርና 10 ነጥብታት ኣብ ህይወትና ዝኾና ክንቅረኩም ቀዳማይ ብናይ ክርስቶስ ኣእምሮ ክንመላለስ እንተደኣ ጀሚርና ናይ ብኹርና ህይወት ክንነብር ንጅምር ሪኢኹም ነዚ ናይ ብኹርና ህይወት ምክንያቱ ብኹራት ኢና ኮይና ብክርስቶስ እዚ ናይ ብኹርና ህይወት ማለት ድማ እትድበለጸ ናይ መጀመርታ ናይ ዕጽፍ በረኸት ህይወት እዩ ሪኢኹም እዚ በህይወት እዚ በክርስቶስ ዝረኸብናዮ ናይ ብኹርና ህይወት ይዝበሃል ክርስቶስ በኹሪ ኢሉወሉ መጽሓፍ ቅዱስ ቀጺሉ ድማ ነቶም ብክርስቶስ ዝኣመና ከዓ በኹራት ኢኹም ኢሉና ኣሎ ምክንያቱ ብናቱ ብኹርና ስለዝተወለድና ነዚ ናይ ብኹርና ህይወት ግን ነዚ ዝበለጸ ናይ መጀመርታን ህይወት ንዕኡ ዝምጥኖ ግን ኣእምሮ ክርስቶስ እዩ ብዘይ ኣእምሮ ክርስቶስ ናይ ብኹርና ህይወት ኣብ ህይወትካ ክትነብሮ ኣይትኽእልን ኢኻ ማለት በኹሪ ክትከውን ትኽእል ኢኻ ግን ነቲ ህይወት ክትነብሮ ግን ሓሳብ ክርስቶስ የድልየካ ካልኣይ እንተደኣ ብናይ ክርስቶስ ሓሳብ ክንመላለስ ጀሚርና ኣብ ትሕቲ ጸጋ ክንመላለስ ንጅምር ሃሌሉያ ኢየሱስ ጎይታ እዩ ሪኢኹም ኣሕዋት እዚ ናይ ክርስቶስ ህይወት ኣብ ትሕቲ ጸጋ ኾንካ ዝንበር ህይወት እዩ ስለዚ ኣብ ትሕቲ ጸጋ ኣምላኽ ኩሉ ግዜ ክንነብር ንደሊ እንተኾይና ብኻልእ ኣዘራርባ ብጸጋ ኣምላኽ ክንመላለስ ጸጉኡ ኣብ ህይወትና ክበዝሐልና ንደሊ እንተደኣ ኮይና ከምቲ መጽሓፍ ቅዱስ ዝብሎ ብጸጋን ብፍልጠት ክርስቶስን ዕበዩ ስለዝብል ናይ ክርስቶስ ኣእምሮ ብዝለበስክ መጠን ኣብ ህይወትኪ ኣብ ህይወትካ ጸጋ ኣምላኽ ኣዝዩ ክበዝሕ ይጅምር ሳልሳይ ብናይ ክርስቶስ ኣእምሮ ክንመላለስ እንድሕር ጀሚርና ኣብ ልዕሊ ሓጢኣት ንመላለስ ኣብ ልዕሊ ሓጢኣት ንመላለስ ማለት ሓጢኣት ንዓናስ ዘይመልከና ይኸውን ከምቲ ጳውሎስ ዝበሎ ንሱ ሓንሳብ ንሓጢኣት ሞይቲ ኢልዎ ንሕና ድማ ምስኡ እንታይ ኮይና ኢና ኢሉ ሞይትና ኢና ኢሉ ስለዚ ብክርስቶስ ንሓጢኣት ከም ዝሞትና ምስኡ ድማ ንጽድቂ ከም ዝተንሳእና ንርእስና ንቁፀር ኢሉ ብኻልእ ኣዘራርባ ክርስቶስ ደጊሞ ሓጢኣት ክመልኮ ኣይክእልን እዩ ስለ ሓጢኣት እውን ደጊሞ ኣይመውትን እዩ ሓንሳብን ንሓዋሩን ንሓጢኣት ሞይቲ እዩ እቶም ናይ ክርስቶስ ኣእምሮ ዘለዎም ድማ እሶም ሓንሳብን ንሓዋሩን ንሓጢኣት ምውታት እዮም እዚ ማለት ሓጢኣት ኣብ ህይወቶም ክመልኮም ዓቕሚ ይብሉን ሃሌሉያ ስለዚ ጳውሎስ ንሕና ካብ ሓጢኣት ሞይትና ኢና ኢሉ ቶም ምስ ክርስቶስ ተቐበርና ዘበልና ብምሉእና ካብ ሓጢኣት ሞይትና ኢና ስለዚ ሓደ ሰብ ናይ ክርስቶስ ኣእምሮ እንተደኣ ኣለዎ ኮይኑ ኣብ ትሕቲ ጸጋ ኣምላኽ ስለ ዝመላለስ ሓጢኣት ኣብ ህይወቱ ዓቕሚ ክስእን ይጅምር ሃሌሉያ ሳልሳይ ራብዓይ ብናይ ክርስቶስ ኣእምሮ ክንመላለስ እንተደኣ ጀሚርና ኣብ ህይወት ብዙሕ
ክንገዝእ ንጅምር መጽሓፍ ክዛረብ ከሎ ሮሜ ብክርስቶስ ኣብ ህይወት ብዙሕ ክገዝኡ እዮም ይዝብል ርኢኹም ኣብ ናይ በረኸት ህይወት ኣብ ናይ ክብሪ ህይወት ኣብ ናይ ትንሣኤ ህይወት ብክርስቶስ ኣዝና ብዙሕ ክንገዝእ ናይ ክርስቶስ ኣእምሮ የድልየና እዚ ናይ ክርስቶስ ኣእምሮ ኣብ ህይወት ብዙሕ ጸብለል ደብልን ደግዝእን ህይወት እዩ ከምኡውን ሓሙሻይ ድማ ኩሉ ጊዜ ሰዓርቲ ይገብረና መጽሓፍ ቅዱስ ክዛረብ ከሎ እቲ ብክርስቶስ ኩሉ ጊዜ ዓወት ዝበና ኣምላኽ ይባረኽ ኢሉ ከምኡ ድማ ቀዳማይ ዮሐንስ ምዕራፍ 4:4 ክዛረብ ከሎ ደቀየ ኢሉ ንስኹም ካብ ኣምላኽ ኢኹም ኢሉ ካብቲ ብዓለም ዘሎ ኣባኹም ዘሎ ይበልጽ እሞ ይዓቢ እሞ ሲዕርኩሞም ኢኹም ኢልና ብኻልእ ኣዘራርባ ኩሉ ጊዜ ብክርስቶስ ሰዓርቲ ኮይንና ክንመላለስ ንጅምር መጽሓፍ ቅዱስ ክዛረብ ከሎ ሮሜ ምዕራፍ 6 ከምኡ ኢሉ ኣሎ በቲ ዘፍቀረና ኣጸቢቕና ንስዕሪና ኢሉ ስለዚ ነዚ ናይ ሰዓርቲ ህይወት ክንነብሮ ንደሊ እንተደኣ ኮይንና ናይ ክርስቶስ ኣእምሮ የድልየና ኢየሱስ ጎይታ እዩ ከምኡውን ብናይ ክርስቶስ ኣእምሮ ክንመላለስ እንተደኣ ጀሚርና ሻድሻይ ኩሉ ጊዜ ብሓጎስ የመላልሰና ምክንያቱ መጽሓፍ ቅዱስ ክዛረብ ከሎ ፊልጵ ምዕራፍ 4:4 ብክርስቶስ ብጎይታ ኩሉ ጊዜ ተሓጎሱ ደጊመ ተሓጎሱ እብለኩም ኣለኹ ኢሉ ርኢኹም ኣብ ኩሉ ጊዜ ንሕጎሰሉ ዓለም ንኣቱ ማእሲ እንተኢልኩምኒ ነዚ ዓለም ማእሲ ኢና ንነብሮ ናይ ክርስቶስ ሓሳብ ተደኣ ኣለና ኮይኑ ብሓሳብ ክርስቶስ ኣእምሮና እንተተቓንዩ ብሓሳብ ክርስቶስ ኣእምሮኽ እንተተቓንዩ ኩሉ ጊዜ ኣብ ሓጎስ ክትነብሪ ይከኣል እዩ ሻብዓይ ብኩሉ ነገር የበልጽገና ርኢኹም ኣእምሮ ክርስቶስ ዘለዎ ሰብ ብኩሉ ነገር ብልጹግ እዩ ብኩሉ ነገር ድበልጸገ ህይወት እዩ ዘለዎ ርኢኹም ኣብ ፕሮስፔሪቲ ክንመላለስ ንጅምር ማለት እዩ ምክንያቱ ናይ ክርስትና ህይወት ናይ ፕሮስፔሪቲ ህይወት እዩ ኢየሱስ ንዘለኣለም ጎይታ እዩ ኩሉን ብኩሉን ኣብ ዝኣተናዮ ክንብልጽግ ሓሳብ ክርስቶስ የድልየና ከምኡውን ሻሙናይ እንተዳ ሓሳብ ክርስቶስ ኣለና ኮይኑ ኣብ ዕረፍቲ ኣምላኽ የንብረና ርኢኹም ኣባይ ሰላም ክትረኽቡ እንዲድብል መጽሓፍ ቅዱስ ስለዚ እንተዳ ሓሳብ ክርስቶስ ኣለና ኮይኑ ኩሉ ጊዜ ኣብ ናይ እግዚአብሔር ኣምላኽ ዕረፍቲ ክንመላለስ ንኽእል ኢና ከምኡውን ታሻዓይ እንተዳ ሓሳብ ክርስቶስ ኣለና ኩሉ ጊዜ ካብ ክብሪ ናብ ክብሪ የመላልሰና ካልኣይ ቆሮንጦስ 3 ክዛረብ ከለኹም ይዝብል ካብ ክብሪ ናብ ክብሪ ይዝብል ስለዚ ህይወትና ካብ ሓደ ደረጃ ናይ ክብሪ ናብ ዝቕጽል ደረጃ ናይ ክብሪ እትሳገር እንተደኣ ሓሳብ ክርስቶስ ኣለና ኮይኑ ማለት ክርስቶስ ከም ዝሓስቦ ምሕሳብ ክንላመድ ኣለና ክርስቶስ ንህይወት ከም ዝሪኣ ክንጅምር ኣለና ኣእምሮ ናቱ ክንለብስ ክንክእል ኣለና ከምቲ ህይወቱ ድተቐበልና ሓሳቡ ከዓ ክንቅበል ይግበአና እዩ ከምቲ ናቱ ህይወት ተቐቢልክዮ ዘለኺ ኣእምሮ ናቱ ከዓ ክትለብሲ ይግበአኪ እዩ ከምኡውን ታሻዓይ ብሓሳብ ክርስቶስ እንተደኣ ንመላለስ ኮይንና ዓስራይ ብሓሳብ ክርስቶስ ንመላለስ ተደኣ ኮይንና ካብ እምነት ናብ እምነት የዕብየና ርኢኹም ካብ እምነት ናብ እምነት እቲ ጽድቂ ኣምላኽ ይግለጽ ኢሉ መጽሓፍ ቅዱስ እቲ ናይ ክርስቶስ ህይወት እቲ ናይ ኣምላኽ ጽድቂ ናይ ኣምላኽ ኔቸር ኣብ ህይወትና ካብ እምነት ናብ እምነት ይግለጽ እዚ ድማ ብናይ ክርስቶስ ኣእምሮ ይድመጽእ ስለዚ እንተደኣ ብኣእምሮ ክርስቶስ ዓቢና እዞም ኩሎም ክንሪኦም ድጸናሕና በረኸታት ኣብ ህይወትና ክንሪኦም ንጅምር ስለዚ የዋጸኩም ብኣእምሮ ክርስቶስ ተሓደሱ ኩሉ ጊዜ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቐመጠ يأمن ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድኃኒዬን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ድጸለኹም ብጣዕሚ ቋሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንልእኸልኩም ኢና ሻሎም